ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 25 ሰነ ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንብታት ክፍልም። ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ናብ ኣቦ መንበር መሰጋገሪ ወተሃደራዊ ባይቶ ሱዳን ኣብጺሑ። ኤርትራ ኣብ ኣኼባ ኣወሃሃድቲ ዋዕላ ምትሕግጋዝ ኣፍሪቃን ቻይናን ትሳተፍ ኣላ። ኣብ ከተማ ከረን ናይ ቋንቋ ምልክት ስልጠና ተዋሂቡ። ኣብ ከረን ኣሜሪካን ላዕለዎት ሰበ ስልጣን ኢራን ዕላማ ዝገበረ ሓድሽ እገዳ ኣጽዲቓ። ሰራዊት ሩስያ ናይ ምውጋእን ምክልኻልን ዓቕሙ ንምምዛን ልምምድ የካይድ ኣሎ። ሜክሲኮ ዘይሕጋውያን ስደተኛታት ንምግታእ ንዘዋፈረቶ ቁጽሪ ሰራዊት ኣዛይዳ። ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ናብ ኣቦ መንበር መሰጋገሪ ወተሃደራዊ ባይቶ ሱዳን ኣብጺሑ። ንዝተዳለወ ዜናዊ ጸብጻብ ጴጥሮስ መንግስ ከቕርቦ እዩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ፣ ትማሊ 24 ሰነ መልእኽቲ ፕረዚደንት ኢሳያስ ኣፈወርቂ ናብ ኣቦ መንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ኣብጺሑ። መልእኽቲ ፕረዚደንት ኢሳያስ፣ ደገፍ መንግስቲ ኤርትራ ንህዝቢ ሱዳን፣ ፖለቲካዊ ሓይልታቱን መሰጋገሪ ወተሃደራዊ ባይቶን ዘረጋግጽ፣ ዕዉት መስርሕ ምስግጋር ንምክያድ ንዝሰላሰል ዘሎ ጻዕርን ዕቱብ ተራ መሰጋገሪ ወተሃደራዊ ባይቶን ዘመጉስ፣ ከምኡውን ዝምድና ኤርትራን ሱዳንን በዚ ኣብ ሱዳን ተኸሲቱ ዘሎ ለውጢ ሓድሽ ምዕራፍ ብምኽፋት ናብ ዝለዓለ ናይ ምትሕግጋዝ ደረጃ ከም ዝምዕብል ንዘሎ ጽኑዕ እምነት ዝገልጽ እዩ። ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ብወገኑ፣ ኤርትራ ካብ ሰናይ ጉርብትና ተበጊሳ ጉዳይ ሱዳን ብሱዳናውያን ንኽፍታሕ ንእተርእዮ ዘላ ምትብባዕን ምድግጋፍን ድሕሪ ምምጓስ፣ ዝምድና ክልቲኤን ሃገራት ናብ ንቡር ንምምላስ ብወገን ሃገሩ ንዘሎ ድሌትን ቅሩብነትን ኣረጋጊጹ። أتى للخرطوم اليوم حامل رسالة من فخامة الرئيس إسياس أفورقي لسعادة الرئيس مجلس الانتقالي العسكري الفريق عبد الفتاح መልእኽቲ ክቡር ፕረዚደንት ኢሳያስ ኣፈወርቂ ናብ ኣቦ መንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ንምብጻሕ ኢና መጺእና። መልእኽቲ ፕረዚደንት ኢሳያስ ደገፍ ኤርትራ ንመሰጋገሪ መድረኽ ሱዳንን ንተራ መሰጋገሪ ወተሃደራዊ ባይቶ ኣብዚ መድረኽ እዝን ዝገልጽ እዩ። ኤርትራ ሱዳናውያን ንጉዳያቶም ባዕላቶም ክፈትሑ ዓቕምን ብቕዓትን ከም ዘለዎም ጽኑዕ እምነት ኣለዋ። ኣብዚ መሰጋገርን ታሪኻውን መድረኽ፣ ኤርትራ ኣብ ጎኒ ህዝቢ ሱዳን ደው ከም እትብል ተረጋግጽ። ሱዳን ኣብዚ እዋን እዚ ንዘጋጥማ ዘሎ መሰናኽላት ብዓወት ከም እትሰግሮ እውን ዘጠራጥር የብልናን። እዚ ኣብ ሱዳን ተኸሲቱ ዘሎ ለውጢ ድማ፣ ዝምድና ኤርትራን ሱዳንን ንምምዕባል፣ ከምኡ እውን ተራን ቦታን ሱዳን ኣብዚ ዞባ ናብ ቦትኡ ንምምላስ ሰፊሕ በሪ ኣርሒዩ ኣሎ። باب واسع لتطوير العلاقة الإريترية السودانية ولدور السودان التاريخي ودوره ومكانته في المنطقة أيضا. ላዕለዋይ ልኡኽ ኤርትራ ብዘይካዚ ምስ ምኽትል ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ከምኡውን ሓላፊ ኮሚቴ ፖለቲካን ጸጥታን ተራኺቡ ኣብ ተመሳሳሊ ዛዕባታት ዘትዩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ ኣብ ሰዓታት ንግሆ ካርቱም ኣብ ዝኣተወሉ፣ ዋና ጸሓፊ ቤት ጽሕፈት ፕረዚደንት ሌተናል ጀነራል መሓመድ ዓሊ ኢብራሂም ተቐቢልዎ። ብሓላፊ ቁጠባዊ ጉዳያት ህግደፍ፣ ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረሂወት ዝምራሕ ልኡኽ ኤርትራ ትማሊ 24 ሰነ ኣብ ቤይጂንግ ቻይና ኣብ ዝተኸፍተ ኣኼባ ኣወሃሃድቲ ዋዕላ ገስጋስ ትግባረ ውሳነታት ምትሕግጋዝ ኣፍሪቃን ቻይናን ማለት ፎካክ ይሳተፍ ኣሎ። ኣብዚ ንክልተ መዓልታት ዝቕጽል ኣኼባ ልዕሊ 80 ኣብ ደረጃ ሚኒስተራት ዝርከቡ ላዕለዎት ሰብ መዚ ሃገራት ኣፍሪቃ ይሳተፉ ኣለዉ። ምኽትል ፕረዚደንት ቻይና ዋንግ ኪሻን ኣብ ዘስምዖ መኽፈቲ መደረ፣ እቲ ኣኼባ ኣገዳሲ ስጉምቲ ንገስጋስ ትግባረ ናይቲ ኣብ ዝሓለፈ ወርሒ መስከረም ኣብ ቤይጂንግ ዝተቓንዐ ኣኼባ መራሕቲ ብፎካክ ዝፍለጥ ዋዕላ ምትሕግጋዝ ኣፍሪቃን ቻይናን ከም ዝኾነ ገሊጹ። ኣብቲ ኣኼባ ዝተሳተፉ መራሕቲ ልኡኻት ኣፍሪቃ ብወገኖም ምትሕግጋዝ ኣፍሪቃን ቻይናን ኣብ መንጎ ኣብ ምምዕባል ዝርከባ ሃገራት ንዝግበር ምትሕግጋዝ ከም ኣርኣያ ዘገልግል ምዃኑ ገሊጾም። ማዕከን ሕድሪ ሰማእታት ንምስሳንን ስድራ ስውኣት ንምሕጋዝን ልዕሊ 36,000 ዩሮን ኣስታት 39,000 ዶላርን ተበርኪቱ። ንዝተዋሃደ ዜናዊ ጸብጻብ ገረመስቀል ገረዝግሄር። ኣብ ዝተፈላለያ ሃገራት ዝነብሩ ኤርትራውያን ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዘካየድዎ ናይ ዝኽሪ መደባት ማዕከን ሕድሪ ሰማእታት ንምስሳንን ስድራ ስውኣት ንምሕጋዝን ልዕሊ 36,000 ዩሮ፣ ኣስታት 39,000 ዶላር፣ ልዕሊ 47,000 ጅንዮ ሱዳንን 52,500 ናቕፋን ኣበርኪቶም። ብመሰረት ዝበጽሓና ሓበሬታ፣ ኤርትራውያን ማሕበረ ኮማት ኣብ ከሰላ፣ ገዳርፍ፣ ፖርት ሱዳንን ካርቱምን ሱዳን፣ ከምኡውን ውዳበታት ህዝባዊ ግንባር ንዲሞክራስን ፍትሕን፣ ሃማደኤ፣ መንእሰያት ህዝባዊ ግንባር ንዲሞክራስን ፍትሕን፣ ኣብያተ ክርስቲያን ቅዱስ ሚካኤልን ኣቡነ ኣረጋውን ከም መቐጸልታ ናይቲ 15 ስድራ ስውኣት ንምጥዋር ዝወሰድዎ ሓላፍነት ሎሚ ዓመት 47,850 ጅኔ ወፍዮም። ብተመሳሳሊ፣ ኤርትራውያን ነበርቲ ሚላኖን ከባቢኣን ኢጣልያ ኣስታት 22,000 ዩሮ፣ ኣብ ሆላንድ ነበርቲ ሮተርዳም 5,931 ዩሮ፣ ነበርቲ ኣምስተርዳም 2,719 ዩሮ፣ ነበርቲ ኣመርስፎርት 1,600 ዩሮ፣ ነበርቲ ካምፐን 1,140 ዩሮ፣ ነበርቲ ላይደን 930 ዩሮ፣ ነበርቲ ኦትሮኽት 500 ዩሮ፣ ኣብ ሕቡራት መንግስታት ኣሜሪካ ነበርቲ ከተማታት ሰይንት ፖልን ሚኒያፖሊስን 12,478 ዶላር፣ ነበርቲ ኣትላንታን ከባቢኣን ድማ 12,000 ዶላር ከም ዘበርከቱ ካብቲ ቦታ ዝበጽሓና ሓበሬታ ኣረዲኡ። ብዘይካዚ፣ ኣብ ደቡብ ኣፍሪቃ ዝነብሩ ዜጋታት 3,217 ዶላር ኣሜሪካ፣ ተቐማጦ ከለንን ከባቢኣን ጀርመን ድማ 1,200 ዩሮ ኣታዊ ገይሮም። ከምኡውን ኤርትራውያን ነበርቲ ሺካጎን ከባቢኣን ሕቡራት መንግስታት ኣሜሪካ 52,500 ናቕፋ ከበርክቱ እንከለዉ፣ ኣብ ከተማ በርሊን ጀርመን ዝነብሩ ትሕቲ ዕድመ ኣሕዋት ናኦድ ፍጹምን ዮሃና ፍጹምን ወርሓዊ 30 ዶላር ኣሜሪካ እናቖጠቡ ስድራ ስውኣት ንሓደ ዓመት ንምሕጋዝ ቃል ኣትዮም። ኣብ ከተማ ከረን ንጽሙማን ኣብ ኣብያተ ጽሕፈትን ትካላት ማሕበራዊ ኣገልግሎትን ዘጋጥም ናይ ምርድዳእ ጸገም ንምቅላል ናይ ቋንቋ ምልክት ስልጠና ተዋሂቡ። ወኪል ኤሪና ተስፋ ሚካኤል ገብረየስ ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ዝተፈላለየ ኣብያተ ጽሕፈትን ትካላት ማሕበራዊ ኣገልግሎት ከተማ ከረንን ንጽሙማን ዘጋጥም ናይ ምርድዳእ ጸገማት ንምቅላል 43 ዜጋታት ንሽዱሽተ ኣዋርሕ ብቋንቋ ምልክት ሰልጢኖም። ብ22 ሰነ ኣብ ዝተኻየደ ናይ ምምራቕ ስነ ስርዓት፣ ተጸዋዒ ኣብያተ ትምህርቲ ጽሙማን ኤርትራ መምህር መድሕን ዮሃንስ ንዕላማን ኣገዳስነትን ናይቲ ብነጻ ንወለንታውያን ዝተዋህበ ስልጠና ኣብ ዘብርሃሉ ቃል፣ ኣብ ስንኩላን ብሓፈሻ ኣብ ጽሙማን ከኣ ብፍላይ ንዝጸንሐ ርድኢት ዘስፍሕ ኣገዳሲ ተበግሶ ምዃኑ ገሊጹ። ሓደ ካብቲ ቀንዲ ነዚ ዝደፋፍኣና እንታይ፣ ጸማማት ኣብ መንግስታዊ ትካላት ከይዶም ኣብ ዝኾነ ኣገልግሎት ዝህቡ ትካላት ምስ ከዱ ብጣዕሚ ይሽገሩ። እስኻ ትግረ ትዛረብ ተኾይንካ፣ ትግረ ዝዛረብ ቤት ጽሕፈት ክትረክብ ከለኻ ብጣዕሚ እዩ ደስ ዝብለካ። በቲ ቋንቋኻ ስለ ዝኾነ፣ ጽሙማን እውን ቋንቋኦም ምልክት ስለ ዝኾነ፣ ብምልክት ዝዛረብ ሰብ እንተ ኣብቲ ቤት ጽሕፈት ጸኒሖም ብዘይገለ ጸገም ሓሳቦም ክገልጹ፣ ኣገልግሎት እውን ክረኽቡ ይኽእሉ። መሰሎም ከኣ እዩ። ተመረቕቲ ኣብ ዝሃብዎ ሓበሬታ፣ ተወሳኺ ቋንቋ ምፍላጥ ዓቢ ረብሓ ምዃኑ ብምግላጽ፣ ኩሉ ሰብ ብሓፈሻ፣ ሞያውያን ድማ ብፍላይ ቋንቋ ምልክት ክመልኩ ኣገዳስነቱ ዕዙዝ ከም ዝኾነ ኣረዲኦም። ኣነ ከም ሓኪም ወይ ድማ ከም ነርስ ኣብቲ ዘጋጥሙኒ ሕሙማት፣ ንባዕሉ ሕጂ ዋላ ኣብ ኦፊስ ኣሎ፣ ኣብቲ ኦፊስ ዝመጽእ ዝኾነ ናይ ዘይምስማዕ ጸገም ዘሎ፣ እንታይ ኢኻ ደሊኻ ንኽብሎ እውን ድሕሪ ቋንቋኡ ዘይፈልጥ ኮይነ፣ ንዘድሊ ነገራት ክምልሰሉ ይክእል፣ ከተግብረሉ እውን ኣይክእልን። ኣብቲ ዝሰርሓሉ ዘለኹ ትካል ብዝተፈላለየ መንገዲ ጽሙማን ማሕበራዊ ኣገልግሎት ክረኽቡ ኣብ ዝመጽሉ ግዜ ናይ ምርድዳእ ጸገም የጋጥም እዩ እሞ፣ ነዚ ኸኣ ከም ፍታሕ ክኾነኒ ኢለ እየ ተማሂረዮ ነዚ ትምህርቲ። ተሸጊሮም ኣብ ዝተፈላለየ ኣጋጣሚታት ክትረኽቦም ትኽእል። ስለዚ ቋንቋኦም እንድሕር ደኣ ፈሊጥካ ጥራሕ ኢኻ በቲ ቋንቋኦም ክትዘራረቦም ትኽእል። ስለዚ ኣዝዩ ኣገዳሲ ኮይኑ እየ ረኺበዮ። ስለዚ ናይ ሓበሬታ ምልውዋጥ ክህልወካ እንድሕር ደኣ ኮይኑ ኣብ ዘለኻዮ ሞያ፣ እዚ ቋንቋ እዚ ክትፈልጦን ክትመሃሮን ዝኾነ ይኹን በዓል ሞያ ኣገዳሲ እዩ። ኣብ ኤርትራ ብገምጋም ልዕሊ 20,000 ጽሙማን ከም ዘለዉ ካብ ቤት ትምህርቲ ጽሙማን ዝተረኽበ ሓበሬታ የነጽር። ኣብ ንኡስ ዞባ ኣቑርደት ኣብ 15 ምምሕዳራት ከባቢ ዘገልግሉ ሽማግለታት ዕርቂ ኮማዊ ኣብያተ ፍርዲ ምርጫ ተኻይዱ። ዕላማ ናይዚ ኣብ ምምሕዳራት ከባቢታት ከተማ ኣቑርደት ከምኡውን ምምሕዳራት ከባቢ ዓደርደ፣ ዓልባይናይ፣ ደገሰይ፣ ሸላብ፣ ኢንገርነ፣ ደረት፣ እንድራይብ፣ ወለታባርቕ፣ ሶሊብ፣ ጉስጢ፣ ሓዋጉን ካርሸምላን ዝተኻየደ ምርጫታት ኣብ ውሽጢ ሕብረተሰብ ዝፍጠሩ ክርክራት ብዕርቅን ብዘይሃልክን ዝድቅስሉ ባይታ ንምፍጣር ከም ዝኾነ ኣካየድቲ ናይቲ ምርጫ ሓቢሮም። ኣብ ዝተኻየዱ ምርጫታት ድማ ብጠቕላላ 19 ደቂ ኣንስትዮ ዝርከብኦም 54 ኣባላት ሽማግለታት ዕርቂ ከም እተመርጹ ወኪል ኤሪና ሓቢሩ። ነበርቲ ብወገኖም እቲ ምርጫታት ንባህልን ክብርታትን ሕብረተሰብ ምርኩስ ብምግባር ዘላቒ ፍታሕ ንምምጻእ ዝዓለመ ስለ ዝኾነ ነዚ በቂዖም እዮም ዝበልዎም ከም ዝመረጹ ገሊጾም። ኣብ ኣሜሪካ እትቕመጥ ኤርትራዊት ተምሃሪት ዩኒቨርሲቲ መንእሰይ ጽዮን ዮሃንስ ብልዕሊ 140,000 ናቕፋ ኣብ ቤት ትምህርቲ መባእታን ማእከላይን ደረጃ ሸኻ ወዲ ብስራት ንኡስ ዞባ መንደፈራ ዘዋደደቶ ፕሮጀክት መስመር ማይ ተመሪቑ። ብ21 ሰነ ኣብ ዝተኻየደ ስነ ስርዓት መመረቕታ መንእሰይ ጽዮን ኣብ ዘስምዓቶ ቃል፣ እቲ ተበግሶ ካብ ስድራ ቤታ፣ መሓዙታን ፈተውታን ንዘዋህለለቶ ገንዘብ ጸገም ተምሃሮ ኣብ ምፍዃስ ንምውዓል ካብ ዝብል ዕላማ ከም ዝነቐለ ብምጥቃስ፣ ካልኦት መንእሰያት ተመሳሳሊ ተበግሶታት ክወስዱ ተላብያ። ኣመሓዳሪ ምምሕዳር ሸኻ ወዲ ብስራት ኣቶ ሃይለ ብርሃነ ኣብ ዝሃቦ ሓበሬታ፣ መንእሰይ ጽዮን ብዝወሰደቶ ኣብነታዊ ተበግሶ ልዕሊ 100 ሜትሮ ዝንውሓቶም ሻምብቆታት ማይ ካብ ጊነባለ ናብታ ቤት ትምህርቲ ከም እተዘርግሐ፣ ተበላሹ ዝጸንሐ መስመራት እውን ከም እተጸገነ ብምጥቃስ፣ ብስም ነበርትን ተምሃሮን ምስጋና ኣቕሪቡ። ተምሃሪት ጽዮን ዮሃንስ ኣብ 2015 እውን ብተመሳሳሊ ልዕሊ 400,000 ናቕፋ ወጻኢ ብምግባር ንተቐማጦ ገዛ ጎቦ መስመር ማይ ከም ዘእተወትሎም ይፍለጥ። ዝስዕብ ዜና ወጻኢ እዩ፣ ደጊምና ንምክትታልኩም ብኽብሪ ንዕድም። ምምሕዳር ፕረዚደንት ዶናልድ ትራምፕ ንላዕለዎት ሰበ ስልጣንን ወተሃደራውያን ኣዘዝትን ኢራን ዕላማ ዝገበረ ሓድሽ እገዳ ብ24 ሰነ ኣጽዲቑ። እዚ ንላዕለዋይ ሃይማኖታዊ መራሒ ኢራን ኣያቶላህ ዓሊ ኻሚኒኢን ቤት ጽሕፈቱን ከምኡውን ሚኒስተር ጉዳያት ወጻኢ መሓመድ ጃቫድ ዛሪፍ ዘጠቓለለ እገዳ ብስምቶም ሰብ መዚ ናብታ ሃገር ክኣቱ ንዝጸንሐ ገንዘብ ዝዓግት ምዃኑ ምምሕዳር ፕረዚደንት ትራምፕ ኣፍሊጡ። ኣያቶላህ ዓሊ ኻሚኒኢ ቀንዲ ሃንዳሲ ኒውክለሳዊ መደባት ኢራን ምዃኑ ዝወቐሰ ፕረዚደንት ትራምፕ፣ እዚ ኣብ ልዕሊኡ ዝጸንዐ እገዳ ንኒውክለሳዊ መደባት ኢራን ክገትእ ተኽእሎታት ከም ዘሎ ኣሚቱ። ብዘይካዚ ምምሕዳር ፕረዚደንት ትራምፕ ኣብ ልዕሊ ብርክት ዝበሉ ወተሃደራውያን ኣዘዝቲ ተመሳሳሊ እገዳ ከም ዘጽደቐ ተገሊጹ ኣሎ። ብእገዳታት ኣሜሪካ ካብ መደባታ ከም ዘይትሰናኸል እትሕብር ኢራን ነዚ ሓድሽ ስጉምቲ ኮኒናቶ ኣላ። እዚ ከምዚ ኢሉ እንከሎ፣ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፐዮ ምስ ሰብ መዚ ስዑዲ ዓረብን ሕቡራት ኢማራት ዓረብን ዘትዩ። ብ24 ሰነ ከተማ ጅዳ ዝኣተወ ሚስተር ፖምፐዮ ምስ ንጉስ ሳልማን ቢን ዓብደልዓዚዝ ኣብ ዞባውን ኣህጉራውን ጉዳያት ዘተኮረ ዘተ ኣካይዱ። ኣብቲ ርክብ ምትፍናን ኣሜሪካን ኢራንን ካብ ቀንዲ ኣጀንዳ ከም ዝነበረ ዝገለጻ ማዕከናት ዜና፣ ሚስተር ፖምፐዮ ኣብ ኣቡዛቢ ምስ ሰብ መዚ ሕቡራት ኢማራት ዓረብ ኣብ ተመሳሳሊ ጉዳያት ከም ዝዘተየ እውን ኣፍሊጠን። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ናብ ስዑድያን ሕቡራት ኢማራት ዓረብን ቅድሚ ምምርሑ ንጋዜጠኛታት ኣብ ዝሃቦ መግለጺ፣ ሃገሩ ኣብ ልዕሊ ኢራን እትገብሮ ጸቕጢ ኣብ ቦትኡ እናሃለወ፣ ንዝርርብ ግን ቅርብቲ ከም ዘላ ኣፍሊጡ። ኢራን ብ19 ሰነ ሰብ ኣልቦ ነፋሪት ኣሜሪካ ወቒዓ ድሕሪ ምውዳቓ፣ ኣብ መንጎ ክልቲኤን ሃገራት ዝጸንሐ ምፍሕፋሕ ከም ዝኸረረ ጸብጻባት ይጠቕሱ። ሰራዊት ሩስያ ናይ ምውጋእን ምክልኻልን ዓቕሙ ንምምዛን ምዃኑ ዝገለጾ ገዚፍ ልምምድ የካይድ ኣሎ። ኣብዚ ትማሊ 24 ሰነ ዝጀመረ ልምምድ ብውሕዱ 150,000 ወተሃደራትን ልዕሊ 20,000 ከበድትን ፈኮስትን ኣጽዋርን ይሳተፉ ከም ዘለዉ ሚኒስትሪ ምክልኻል እታ ሃገር ኣፍሊጡ። እቲ ልምምድ ክሳብ 28 ሰነ ከም ዝቕጽል ዝሓበረ እቲ ሚኒስትሪ፣ S-300 ከምኡውን S-400 ዝርከቦ ስትራቴጂያዊ ኣጽዋር ንፈተነ ክቐርብ ምዃኑ ገሊጹ ኣሎ። እዚ ብትእዛዝ ፕረዚደንት ቭላዲሚር ፑቲን ዝካየድ ዘሎ ልምምድ ኣብ ልዕሊ ሃገራት ምዕራብ፣ ብቐንዱ ድማ ኪዳን ሰሜን ኣትላንቲክ ኔቶ፣ ሻቕሎት ክፈጥር ከም ዝኽእል ወተሃደራውያን ተንተንቲ ይእምቱ። ኣሜሪካ ንወተሃደራዊ ምንቅስቓስ ሩስያን ቻይናን ብዕቱብ ከም እትከታተሎ እዩ ዝግለጽ። ሜክሲኮ ብመሬታ ኣቢሎም ናብ ኣሜሪካ ንዝኣትዉ ዘይሕጋውያን ስደተኛታት ንምግታእ ንዘዋፈረቶ ቁጽሪ ሰራዊት ብልዕሊ ክልተ ዕጽፊ ከም ዘዕበየቶ ኣፍሊጣ። ሚኒስትሪ ምክልኻል ሜክሲኮ ሃገሩ ኣቐዲማ ነቲ ተርእዮ ንምግታእ ናብቲ ምስ ኣሜሪካ ዘዳውብ ሰሜናዊ ክፋል ግዝኣታ 6,000 ወተሃደራት ከም ዝለኣኸት ጠቒሱ፣ ኣብዚ እዋን እዚ ነቲ ኣሃዝ ናብ 15,000 ከም ዘዕበየቶ ኣረዲኡ። እቲ ስጉምቲ ነቶም ካብ ሃገራት ማእከላይ ኣሜሪካ ተበጊሶም ብመንገዲ ሜክሲኮ ናብ ሕቡራት መንግስታት ኣሜሪካ ዝኣትዉ ዘለዉ ዘይሕጋውያን ስደተኛታት ንምግታእ ዝሓሸ ኣማራጺ ምዃኑ እቲ ሚኒስትሪ ብተወሳኺ ኣፍሊጡ። ሜክሲኮ ነዚ ስጉምቲ እዚ ትወስድ ዘላ ኣሜሪካ ኣብ ልዕሊ እታው ንብረታ ናይ 5% ቀረጽ ከም እትውስን ድሕሪ ምጥንቃቓ እዩ። ምምሕዳር ፕሬዚደንት ዶናልድ ትራምፕ ዘይሕጋውያን ስደተኛታት ጠንቂ ጸጥታውን ማሕበረ ቁጠባውን ጸገማት ይኾኑ ምህላዎም ብምሕባር ናይ ምብራር ስጉምቲ ከም ዝወስድ ዝሓለፈ ሰሙን ምእማቱ ይዝከር። በቲ ስጉምቲ ኣብ ኣሜሪካ ብውሕዱ 12 ሚልዮን ስደተኛታት ብኣሉታ ክጽለዉ ምዃኖም ብኣግኡ ተገሚቱ ኣሎ። ፕሬዚደንት ኣሜሪካ ዶናልድ ትራምፕ ኣብዚ ሰሙን እዚ ኣብ ደቡብ ኮርያ ክበጽሕ ምዃኑ ማዕከናት ዜና ደቡብ ኮርያ ኣፍሊጠን። ምብጻሕ ፕሬዚደንት ትራምፕ ናብ ደቡብ ኮርያ ዲፕሎማስያዊ ምዕባለታት ሓውሲ ደሴት ኮርያ ደስኪሉ ኣብ ዘለወሉ እዋን ይካየድ ብምህላዉ ንምብርባሩ ዝዓለመ ክኸውን ከም ዝኽእል ተንተንቲ ፖለቲካ ይእምቱ። ኣብቲ ካብ 29 ክሳብ 30 ሰነ ኣብ ዘሎ ግዜ ክፍጸም ትጽቢት ዝግበረሉ ዑደት፣ ፕሬዚደንት ትራምፕ ምስ ደቡብ ኮርያዊ መዘንኡ ሙን ጃኢንን ካልኦት ሰበ ስልጣን እታ ሃገርን ተራኺቡ ክዘራረብ ምዃኑ ተፈሊጡ ኣሎ። ምስ ፕሬዚደንት ሰሜን ኮርያ ሳልሳይ ርክብ ከካይድ ከም ዝኽእል ክገልጽ ዝጸንሐ ፕሬዚደንት ትራምፕ፣ ነቲ ናይ ዘተ ዕለት ኣብዚ ኣብ ደቡብ ኮርያ ዘካይዶ ዑደት ክእንፍት ተኽእሎታት ከም ዘሎ እዩ ዝግመት። ኣቐዲሞም ክልተ ግዜ ዝተራኸቡ ፕሬዚደንት ዶናልድ ትራምፕን ኪም ጆንግ ኡንን ሳልሳይ ርክብ ንምክያድ ዘኽእል ትሕዝቶ ከም ዝነበሮ ዝጥቀስ ደብዳቤታት ከም እተለዋወጡ ማዕከናት ዜና እቲ ከባቢ ክገልጻ ከም ዝቐነያ ይፍለጥ። ኣብ ሓያሎ ሃገራት ኤውሮጳ ንኣስታት ክልተ ሳምንታት ዝጸንሕ ልዑል መጠን ዋዒ ከም እተኸስተ ተገሊጹ። በቲ ኩነታት ኣየር ምብራቓውን ማእከላይን ኤውሮጳ ሕልፊ ካልእ ከባቢታት ይጥቃዕ ከም ዘሎ ክኢላታት ሜትሮሎጂ ገሊጾም። ኣብ ፈረንሳ፣ ጀርመንን ካልኦት ሃገራት ኤውሮጳን መጠን ዋዒ ልዕሊ 40 ዲግሪ ሴንቲግሬድ ክበጽሕ ከም ዝኽእል ዝእምቱ እቶም ክኢላታት፣ ኣብ ህይወት ሰብ ጉድኣት ከውርድ ከም ዝኽእል ኣጠንቂቖም። በቲ ኩነታት ኣየር ዝተሻቐለ ሚኒስትሪ ጥዕና ፈረንሳ፣ ክስዕብ ዝኽእል ክሳራ ንምግታእ ሓምላይ ከባቢታት እታ ሃገር ንግዳም ሓደርን ካልኦት ጽጉማትን ክፉት ክኸውን ጸዊዑ ኣሎ። ውዑይ ኩነታት ኣየር ኤውሮጳ ክሳብ መጀመርያ ዝመጽእ ወርሒ ሓምለ ክጸንሕ ከም ዝኽእል ኣገልግሎት ሜትሮሎጂ እታ ኣህጉር ግምቱ ሂቡ ኣሎ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈኖ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሰሉስ ዝተዳለወ ዕለታዊ ዜና ስፖርት እንሆ። ቀዳማይ ገጽ ሊግ ዞባ ደቡብ ብመሪሕነት ጋንታ መንደፈራ ተዛዚሙ። ፌደሬሽን ኩዕሶ እግሪ ዞባ ደቡብ ኣብዚ ዓመት እዚ ካብ ዝወደቦ ዓበይቲ ውድድራት ዝኾነ ዞባዊ ሊግ ቀዳማይ ገጹ ብ22ን 23ን ሰነ ብዝተሰላሰሉ ሰለስተ ግጥማት ብመሪሕነት ጋንታ መንደፈራ ተዛዚሙ። እዚ ብ25 ግንቦት ዝጀመረ ንጋንታት መንደፈራ፣ ሰንዓፈ፣ ዓዲ ኳላ፣ ዓዲ ቀይሕ፣ ድባርዋን ደቀምሓረን ዘሳተፈ ሊግ 30 ግጥማት ኣእንጊዱ ኣሎ። ዳይሬክተር ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ዳንኤል ዮሃንስ ኣብ ዝተረኽበሉ ግጥም መንደፈራን ሰንዓፈን ኣብ ስታዲየም መንደፈራ ተኣንጊዱ። እዚ ብፌደራል ማእከላይ ዳኛ ሩፋኤል ኣፈወርቂ ዝተመርሐ ግጥም ቀዳማይ እብረ ጸወትኡ ብዘይሸቶ 0-0 ተዛዚሙ። ድሕሪ ዕረፍቲ መጥቃዕታ ዘሐየለት መንደፈራ መበል 48 ደቂቕ ዓብዱሰላም ዓብደልከሪም ብዘመዝገበላ እንኮ ሸቶ 1-0 ብምዕዋት መሪሕነታ ኣደልዲላ። ሓላው ልዳት ሰንዓፈ ነታ ብኣሚር ዓብዱ ዝተቐልዐት ናይ መንደፈራ ፍጹም ቅላዕ ወሲኽካ ንሸቶ ክኾና ዝኽእላ ዝነበራ ሰለስተ ውዱቓት ኳዕሳሱ ብምድሓኑ ብሉጽ ተጻዋታይ ናይቲ ግጥም ክኸውን ክኢሉ። ዓዲ ቀይሕ ንዓዲ ኳላ ዓዲማ ኣብ ዘካየደቶ ጸወታ ፍርቂ ደርዘን ሸቶታት ብምምዝጋብ 6-1 ክትዕወት እንከላ፣ ደቀምሓረ ኣብ ሜዳ 2-0 ተመሪሓ ድሕሪ ምጽናሕ ካብ ድሕሪት ተበጊሳ ኣብ ልዕሊ ድባርዋ 3-2 ተዓዊታ። ፕረዚደንት ፌደሬሽን ኩዕሶ እግሪ ዞባ ደቡብ መምህር ይሕደጎ ሃይሉ ኢሉ ነቲ ውድድራት ኣመልኪቱ ኣብ ዝሃቦ ሓበሬታ፣ ብምውሃድ ኩለን ኣካላት ስፖርት ናይቲ ዞባ ዝተኻየደ ውድድራት ኩለን ጋንታት ሓይለን ዝቐረባሉን ብዙሓት ተካእቲ መንእሰያት ዝተራእዩሉን ከም ዝነበረ ብምሕባር፣ ገለገለ ጋንታት ንስዕረተን ናብ ደያኑ ንምልጋብ ዘርእይኦ ዝነበራ ዘይጭውነታዊ ተግባራት ንቐጻሊ ክእረም ተላብዩ። ኣብዚ ዝተሰላሰለ ቀዳማይ ገጽ ውድድር 86 ሸቶታት ዝተቖጽሩ ኮይኖም፣ ክልተ ቀይሕን 34 መጠንቀቕታ ብጫ ካርድ ንተጻወትቲ ተራእዮም። ካልኣይ ዙርያ ሊግ ዞባ ደቡብ ድሕሪ ናይ ሓደ ሰሙን ዕረፍቲ ክቕጽል ምዃኑ ዝረኸብናዮ ሓበሬታ የረድእ። ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።